አርካና ተያርካና ታርካና ታርካና ጀጋኑ ሰብቃልሲ ማቃለ ድምጽ ኹም ዝተሳነው በልሲ አቱም ናይ ተማል ማቃለ ናይ ሎምዕ ቡሳን እዚ ኻብዘይ ኮነ ተዓስናትኩም ሞሳ ብርሑይ ከለቡ ብርሑይ ከለቡ ቃል ዓለምለኻዊ ህዝባዊ ምንቅስቓስ ይኣክል ብምኽንያት መበል 10 ዓመት 18 መስከረም ልክዕ ከምዚ ሎሚ ሰሉስ መስከረም 18 2001 ዓመተ ምህረት ኣብ ሃገርና ኤርትራ ሓደ ዓቢ ንህዝቢ ኤርትራን ፈተውቲ ኤርትራን ዘጓሃየን ምስሊ ኤርትራ ዝደወነን ፍጻሜ ተኻይድ እዩ ልክዕ ሰዓት 4 ወጋሕታ ኣባላት ጸጥታን ፖሊስን ኤርትራ ኣብ ዝተፈላለየ ቦታታት ኣስመራ ቁልፊ ቦታ ኣጽኒዖም ክሕዙ ትእዛዝ ተመሓላለፈ ቅድሚ ፀሓይ ምውፃእን ተቐማጡ ኣስመራ ምንቅስቓስ ቅድሚ ምጅማሮምን ከዓ ኩሎም እቶም ክልቀሙ ኣለዎም ዝተባህሉ ኣርካናት ሃገር ዝኾኑ ኣባላት ሃገራዊ ባይቶ ምስኦም ተደናገጽቲ ዝተባህሉ ገዳይም ተጋደልትን ነቲ መልእኽቲ ናይ ጉጅላ 15 ኣብ ህዝቢ ኣብፂሕኩም ዝተባህሉ ጋዜጠኛታትን ብመካይን ተጻዒኖም ናብ ዘይተፈልጠ ቦታታት ተወሲዶም ሽሕ እኳ እቲ ናይ ፈራሓት ስርሒት ብጸልማት እንተተገብረ ወረ ናይቲ ስርሒት ግን ክሕባ ኣይተኸእለን ኣስመራ ሰብ ዕጥቂ ወሪሮማ ከም ዝሓደሩ ኩሉ ሰብ ብሓደ እዋን ይፈሊጡ ብጀካ ውሑዳት ሓቢኦም ወይ ሃዲሞም ዘምለጡ ኩሉ እቲ ክእሰር ዝተመደበ በብሓደ ተለቒሙ ኣብ ማሕዩር ተወሲዱ ክሳብ ዕለተሎሙ ድማ ብዘይከሓለውቶም ብህይወት ዝረኣዮም ሰብ የለን ሰሉስ 18 መስከረም 2001 ልክዕ ሰዓት 7 ፈረቓን በታ ብስም ድምፂ ሓፋሽ እትፍለጥ ናይ ሓደ ውልቀ ሰብ ዝኾነት እንኮር ሬድዮ ኩሉ ህዝቢ ኤርትራ ንቡር ዜና ዘይኮነ መርድኡ ተነጊሩ እቲ ዜና ነቶም ጽሓፍቱ ተራ ዜና እኳ እንተነበረ ንህዝቢ ኤርትራ ግን ንዓመታት ዘይድበስ ዓብ መርዲ እዩ ነይሩ እዚ ድምፂ ሓፋሽ ኤርትራ እዩ ሰላምታ ናይ ብጻሕኩም ዝኸበርኩም ሰማዕቲ ንሎሚ ሰሉስ 18 መስከረም ዜናን ጸብጻብን ነቕርበልኩም ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምፅራረምን ብሕጊ ንኽሰርሓ ንዝተዋህበን ተደጋጋሚ ንዘኻኽርን ዕድልን ብምምጻገን ካብ ሎሚ 18 መስከረም 2001 ጀሚረን ንግዜኡ ደው ንኽብላ መንግስቲ ኤርትራ ወሲኑኣሎ መንግስቲ ኤርትራ ኣገዳስነት ናፃን ሓላፍነታውን ፕረስ ኣብ ምዕባለ ሃገርና ብምግንዛብ ምዕባለ ፕረስ ንምስቲ ህባ ሕጊ ፕረስ ንዝሓቶ እቲ ን30 ዓመታት ዓብ መስዋዕትን ስንክልናን ዝተኸፍሎ መሰል ናይ ሓሳብካ ምግላጽ መትከል ብሓንቲ ገጽ እትኸውን ጽሕፍቲ ኣብ ማይ ኣትዩ ተስፋን ሃንቀውታን መላእ ህዝቢ ኤርትራ ጸልሚቱ ሓድሕድ ምጥርጣር እግሪ ተኺሉ ግዝኣተ ሕጊ ብሓደ መዓልቲ ብግዝኣተ ራዕዲ ተተኪኡ እቲ ሎሙዶ ጽባሕ ስርሑ ክጅምር ዝተባህለ ብዙሕ ሃንጎል ዝፈሰሶ ቅዋም ኤርትራ ኣብ ከብሒ ተደርብዩ ክቡር ህዝቢ ኤርትራ ዓመት መጸ ን18 መስከረም ብዓሚቕ ዝኽሪ ክንዝክራን ከሎና ኣብዛ ዕለት እዚኣ ከቢድ ሃገራዊ ክሕደት ከም ዝተፈጸመ ኣዳዕዲዕና ስለ ንፈልጥ ኢና ኣብዛ ዕለት እዚኣ ነዊሕ ሱር ዘለዎ ሃገራውን ታሪኻውን ጥልመት ከም ተፈጸመ ስለ ንግንዘብ ኢና መሰል ናይ ሓሳብካ ምግላጽ ኣብ ምዕምባቡ ከም ተቖጽየ ስለ ንኣምን ኢና ማእሰርትን ምሕቃቕን ኣብዛ ዕለት እዚኣ እኳ እንተዘይጀመረ ነዚ ዓለት እዚኣ ፍሉይ ዝገብራ ብዙሕ ካልእ ምኽንያታት ኣለዋ እቲ ንታሪኽ ዝግደፍ ንታሪኽ ገዲፍና ስለምንታይ እዞም ሰባት ክእሰሩን ክስወሩን ተመሪጹ ዝብል ሕቶ ግን እዋኑ ዝሓለፈ ጉዳይ እዩ ኢልና ንሓልፈ ጉዳይ ኣይኮነን ምኽንያቱ ንሳቶም ዘለዓልዎን ዘቃልሕዎን ሕቶ ሕሉፍ ጥራይ ኣይኮነን ህልው ጥራይ እውን ኣይኮነን መጻኢ ወለዶታት ክሓትዎ ዝነብሩ ዘይመውት ዘለዓለማዊ ሕቶ እዩ ስለዚ ኢና እምበኣር ወለዶታት ክፈልጥዎን ማዕረ ክብሮም ዝኸውን ዘይንቕንቕ ሓወልቲ ኣብ ልቦምን ኣብ መሬትን ክተኽሉ ዓመት ዓመት እንዝክሮ ልዕሊ ዅሉ ኣብዚ እዋን እዚ ክሕተት ዝግብኦ ግን
እቲ ስለምንታይ እቶም ንዓና ኣሚኖም ፍትሕን ሰላምን ከምፅኡልና ድምፆም ዘስምዑ ፖለቲከኛታትን ጋዜጠኛታትን ብሓደ ድምፂ ክንስዕቦም ዘይከኣልና ዝብል እዩ። እዞም ኣብዛ ዕለት ብኽብሪ እንዝክሮም ዘለና ሰባት ነፃን ቋማዊትን ኤርትራ ክትህሉ ነቲ ንህላዊ ሃገር ኣብ ሓደጋ ዘእተወ ብዶብ ተሳቢቡ ዝተወልዐ ናይ 1998 ኩናት ኢትዮ ኤርትራ ይመርመር። ብዓብኡ ኸዓ ኤርትራ ሓያል መስዋዕቲ ዝኸፈለት ሃገር እያ እሞ ንኽብራ ዝበቅዕ ምዕሩይ ምሕደራ ንግበር እዮም ዝበሉ። ዝተቓለስናሉ ዕላማ ነተግብር ምባል ኣሽንኳይዶ ንሓደ ንዓመታት ንዝተቓለሰ ህዝቢ ነቲ ብሸሓኒ ናጽነቱ ዝተረከበ ህዝቢ እኳ ዘጋጊ የብሉን። እዚ ንሳቶም ዘለዓልዎ ሕቶ ብኣጋ መልሲ ረኺቡ ነይሩ እንተ ዝኸውን መንስያት ኤርትራ ፍርቂ ዕድሚኦም ኣብ ውትህድርና ኣይመሕለፍዎን። ብራሻይዳን በደዊንን ተጨውዮም ኣብ ምድረ በዳ ሲናይ ኣይምጠፍኡን። ጭልቂ ኤርትራውያን ደቂ ኣንስትዮ ብኣስገርቲ ደቂ ሰባት ኣብ ፍቐድኦ ኣይምተዓመፀን። መንስያትና ኣብ ማእከላይ ባሕሪ ድራር ዓሳ ኣይምኾኑን። ስንኩላና ጠዋር ሲኢኖም ተመፅወቲ ዓዲ ሃገር ክኾኑ ኣይምተፈርዱን። ሃገር ብዓብኡ ዓንያ ቁጠባኣ ኣይምለመሰን። ትሕተ ቕርፃ ዓንዩ ብድንቁርና ጥሜትን ሕማምን ኣይምተሳቀየትን። ነዛ ጸላም ዕለት እዚኣ ክንዝክራ እንከሎና እምበኣር ብኽልተ ተጸራሪ ስምዒታት ኢና እንዝክራ። በቲ ሓደ ብዘረኣይዎ ዘይንቡር ትብዓት ንሕበን፣ በቲ ኻልእ ድማ ሕድሮም ኣብ ቦትኡ ብዘይምብጻሕና ንሽቑረርን ንሓዝንን። ዓለምለኻዊ ህዝባዊ ምንቅስቓስ እምበኣር ነዚ ሕድሪ እዚ ተሰኪሙ ክሰርሕ እዩ ነቒሉ ዘሎ። ሕድሪ ናይቶም ምእንቲ ዝሓላል መሬት ቅድምን ድሕርን ናጽነት ክብርቲ ህይወቶም ዝሃቡ ጀጋኑ። ሕድሪ ናይቶም ክንዕበስ ዘይኮነ ሓሳብና ክንገልጽ መስዋዕቲ ዝኸፈሉ ዕሸላት ጋዜጠኛታት። ሕድሪ ናይቶም ኣብ ማሕዩር ዝበልዩን ዝጠፍኡን ዘለዉ ኣማዕድዮም ክርእዩ ዝኽኣሉ በላሕቲ ደቂ ሃገር። ሕድሪ ናይቶም ኣብ መላፀ ረጊጾም ፍትሒ ክሰፍን ዓው ኢሎም ዝጸውዑ ኣቦታትን ኣዴታትን። ኣብዚ እዋን እዚ እቲ ትማሊ ሃገር ብወያነ ተወሪራ ተኸላኸሉላ ዝበለና ናይ ውልቀ ሰብ ስርዓት ሕጂ እውን ኢትዮጵያ ብወያነ ተወሪራላ እሞ ነድሕና ይብለና ኣሎ። ኤርትራውያን ኣሓትና ነታ ኣቦታትና ዝተሰውኡላ ሃገርን መሬትን ዘይኮነ ነታ ጸላእቲ ኣቦታቶም ዝነብሩላ ሃገር ተኸላኸሉ ይብሃሉ ኣለዉ። ኣብ ሳሕልን ባርካን ዘይኮነስ ኣብ ጐንደርን ጐጃምን ክስውኡ ይሕተቱ ኣለዉ። ንኻልኣይ ግዜ ዓብዪ ሃገራዊ ክሕደት ክፍጸም ኣብዝ ሓጺር ዕድሜና ንዕዘብ ኣሎና። ዝኸበርካ ህዝቢ ኤርትራ፣ ዝኸበርካ መንእሰይ ኤርትራ፣ እዞም ኣብ 18 መስከረም 2001 ተሓይሮም ሓቂቖም ዘለዉ ኣሕዋትካ ኣቦታትካን ኣዴታትካን ዋላ ሓንቲ ኣበሳ የብሎምን። ኣበሳኦም ምእንታኻን ምእንቲ መጻኢኻን ድምፂ ስለ ዝኾኑ ጥራይ እዩ። ካብ ሕቶ ህዝቢ ዝፍለ ቅንጣብ ትኸውን ፍሉይ ሕቶ የብሎምን። ምእንቲ ኩልና ኢሎም ዝተኣስሩ ድኣ እምበር ማእሰርቲ መሪር ምዃኑ ካብ ኩልና ንላዕሊ ይፈልጡ ነይሮም እዮም። ስለዚ ኣብዛ ዕለት እዚኣ መብጽዓኻ ሕድስ። ስለምንታይ ሓደ ሰብ ን30 ዓመታት ክንድዝ ዝኣክል ሃገር ኣበሳቢሱ ኢልካ ሕሰብ? እቲ መልሲ ምሳኻ እምበር ምስ ካልእ ሰብ ፍጹም የለን። ዓለምለኻዊ ህዝባዊ ምንቅስቓስ ይኣክል ብግስ ከይበለ ንውደባ ጸቒጡ ዝሰርሓሉ ዘሎ ምኽንያት እምበኣር ናይ ዝዅሉ ሕቶታት መልሲ ኣብኡ ስለ ዘሎ እዩ። ብሓደ ሰብ ዝተሰዓርና ስለ ዘይተወደብና ኢና፣ ብሓደ ድምፂ ኣብ ትሕቲ ሓደ መሪሕነት ይኣክል ስለ ዘይበልና ኢና። እቶም ትማሊ ሃገር ከዲዖም ተኣሲሮም ዝበሉና ሎሚ ንባዕሎም ሃገር ከዲዖም ተኣሲሮም ይብሃሉ ኣለዉ። ሓደ ሕድ ክንዘላለፍ ኤርትራ ሃገርና ካብ ዕርብርብ ዘድሕናሲ ኢና ኣበ ምሕረት ሓደ ውልቀ ሰብ ወዲቓ ኣላ። ጽባሕ ካብ ዋናታታ ሃዲማ ምሎሱኒ ከይበለት ከላ ሎሚ ተወዲብናን ብሓባርን ንስራሕ። መስከረም 18 ንዝደቀሰ ሕልናና ኳሕኩሓ ናብ ንቡር ክትመልሰና ዝግብኣ ዕለት እያ። እዛ ዕለት እዚኣ መብጽዓ ናይቶም ምእንቲ ቋማዊ ምሕደራን ሓሳብካ ናይ ምግላጽ መሰልን ዋጋ ዝኸፈሉን ዝኸፍሉ ዘለውን እተዘኻኽር ዓባይ ዕለት እያ። ንኤርትራ ከምቲ ዝግብኣ ቋማዊት ሃገር ክንገብራ ኸኣ ብሓድነት ንሓርነት ክንጓዓዝ እዛ ዕለት ሓደራ ትብል ኣላ።
كمتي اتوم اركانات قدم مسارم زبلو سواتنا زدبسو قواماويتن فتحاويتن ايرترا مستهلو ترايو عالم لخاوي هزباو منقسقاس ياكل عسرتو شمون تمسكرم كلتشحن عسران حدن هزباو النات تصمدو حدا صلاي قول تلكمونا اندبت وزب دمتقو متامو سمن وحشن نايم بارك دهو دهو تحششي دهو تحششي دهو تحششي دهو تحششي